Touch. Eri One Touch. ማህፀነይ ከይነፀፈ፣ ዕምባባይ ከይረገፈ፣ ዕድመ ጓል ከይተዓስረ፣ ተስፋይ እውን ከይተቐብረ፣ ፍለጠለይ ኣለኹ በለኒ፣ በጃኻ ንዓ ምጻኒ፣ ድንግል ልበይ ንዓኻ ክጽበ፣ ንዓንባ ሎምስ ረብሪበ። ንዝድገም ናብራይ፣ ንዘይድገም ምንባር፣ ምፍላይ መሪጽካዮ ኣርሒቕካ ምስዋር። እምነት ተነጺፈ ምምላስካ ክጽበ፣ ኢደይ ኮ ዘይሃብኩ መዓስ ክርብሪበ። ክኾነለይ ብተስፋ ዝነብሮ፣ ሃንቀውታይ ኣይትስበሮ፣ ክኢለ ኪዳነይ ክሕሉ፣ በጃኻ ምሳይ ሃሉ። ፍለጠለይ ኣለኹ በለኒ፣ በጃኻ ንዓ ምጻኒ፣ ድንግል ልበይ ንዓኻ ክጽበ፣ ንዓንባ ሎምስ ረብሪበ። ስማዕ፣ ንሰበይትኻ ዝነኣድ እንተልይካ፣ በይና ጌርካ ንኣዳ። ኦ ማሚ፣ እንታይ ኾንኪ ሓሪቕኪ? እንታይ ሕማቕ ተዛሪበኪ ድየ? ኣደ፣ እንታይ ደኣ ክብለኪ? ሓዳረይ ዶ ኣይኮነን? ኣይ፣ ኣንቲ ቤዘል ሓዳረይ ሓዳረይ ትብሊ። እሞ ሕጂ እንታይ ኣምላኽ ልኢኽካ ድዩ ዝኸውን ዘሎ? ሓቂ ዘረባ፣ ኣነ ካብ ሰብ ከማን ተላኢኸ ዘይፈልጥ፣ ኣምላኽ ልኢኽኒ ገለ መለ ኢለ ሃለውለው ክብለልኪ ኣይደልን እየ። እምቧእ። ሓደራ። ተቐበልያ። መልእኽተይሲ ክውዳእ ኣለኒ። እንታይ? ንዓይን ማማን ከማን ዘይኣኸለናስ ክመቕላ ኸኣ? ይቕሬታ ዝሓወይ። ድማ ምዃን ኣናጹ ንዓኻ ሓዝን። ኣነ ክዳንኪ ከውጻልኪ እምበር ክዳንኪ ክመልሰልኪ ኣይንጃሕንን ይብለኪ ኣለኹ። ተስኢ ገይፈ ሓራይ፣ ሓራይ፣ ሓራይ። ተብተብ ኢልካ ድዩ? ተብተብ ኢልክን ደኣ ንወድኽን ዘይተምጽኦ? ወደይ ደኣ ካበይ ከምጽኦ? ጭዋ ጓል ጭዋታት እየ። ማይ ረጊጸ፣ ጣፍ ረጊጸ ዝኸይድ እየ። ማርታ። ተሲእኪ ዶ? መጺእኺ ዲኺ ማማ? መጺአ ጓለይ። ድኽም ከኣ ኢሉኒ። ሕጂ ዲኺ ተሲእኪ? እሞ ተሲኤ እምበረ። ዋይ፣ በስመ ኣብ። ኣየ፣ ኣየ፣ ተመስገን። ተመስገን፣ ኣደይ ማዕረይ። ኣውፅዮ እሞ። ኣውፅዮ የትልየካ ለካ እዛ ጓለይ። ኣውፅዮ እዛ ጓለይ። ኣንቲ ትማሊ ኸበይ ኢኺ ምሲኺ? እቲ ቀትሪ ከይኣኽለክሲ ምሸት ከኣ ክትውስኽሉ? ኣንቲ ቁሩብ ብሕፈሪ። ጓል እኮ ኢኻ ኣኺልኪ። ወይ፣ እዛ ማማስ፣ ምሽ ባንክ ከይደ ኢለኪ ናይ ሳማ ሓወይ ገንዘብ ክቅበሎ? ወይለይ፣ ወይለይ፣ ሓቅኺ እንዲኺ ደኣ። ርስዕ ኣቢለ ህልም ኢልኒ እንዲኺ። እሞ ባንክሲ ምሸት ምስራሕ ጀሚሮም እዮም። እምበኣር ባንክስ ምሸት ትሰርሕ እያ? ዋ፣ እንድዒ እንታይ ፈሊጠ? ዘይባዕልኺ ከምኡ ትብልኒ ዘለኺ? እሞ እቲ ማማ መጀመርታ ባንክ ከይደ። ሽዑ ኸዓ ምስ መሓዝተይ ከይደ የዕሊለ ገለ ገለ መስዩ መፅየ። በሊ ደሓን ሕራይ። ሰለጠኪ ደኸ? ትላንት እውን ሰሊጡኒ። ካልእ ዳ እንታይ እሞ? ጽልእ ኣቢለ እየ ዘለኹ ማማ። ንመን ኢኺ ትጸልእዮ? ንዑ እምበር። ነቲ ሓውኺ? ንዕዋ። ይሄ፣ እቲ ስደደለይ ዝበልክዮ ገንዘብ ጎዲልኪ ድዩ? ኣጉዲሉ ዶ ኮይኑ ሰይድልኪ? ምስዳድ ደኣ ሰይድዎ እምበር። ግንሲ? እንታይ ግንሲ? ኣቲ ማማ፣ እቲ ንዓይ ተሓሰብ ገንዘብ ምቐልያ ንዓኣ ኢልኒ። ንመን ንዓኣ? ንዓኣ ነታ ንጉስቱ ድያ ወላ ሰበይቱ ደይ ትፍለጥ እምበር ንመን ደኣ? ደሓን። እምበኣር ከምኡ ገይሩ፣ ከምኡ ዶ ጀሚሩ? ግርም። እዚ ሽለት፣ ሽለት ወሽለት። ንሱ እንዳኣለ ሓሚቕና ዘሎ ማርታ ጓለይ። ኣስናና ኣሽሓት ገንዘብ ሂቡ እሲርላ። ሰብ ዘይጠዓሞ ጥዒማ። ንሳ ደኣ ሓቃ ዘይትፈልጦ ሽሻይ ረኺባ በጥ ኢላ እንድያ ዘላ። ወይለክ። ኣቲ ማማ፣ እቲ ካልእ ጠባያ ደኣ እምበር ሕማቕ፣ ስናስ ካብ ቀደማ ጽቡቕ እዩ ነይሩ። ስቕ በሊ፣ እስኺ በይ ትፈልጥያ? ቅድሚ ትብጻሕኩም ምባላ ኣነ እንድየ ዝፈልጣ። እስኺ ደኣ በይ ርኢኽያ? ፈያር እባ ነይራ። ፈያር ወፈያር። ስኒ ዕፉን። ስጥ ኢልላ ሳላ ወደይ። ኣስናና ተሰሪዑ። ስምዒ ንስኺ፣ ብሰንክኺ ኣነ ክዋረድ ኣይኮንኩን። ኣቲ ደይ ቤተ ክርስቲያን ኢኺ ጸኒሕኪ። በጃኺ በስመ ኣብ ንበል ፈጣሪ ከይቁጣዕ። ስቕ በሊ፣ መጭቆርቆር ኣይትበልለይ። ብዛዕባ ዕድመይ ምሉእ ዝፈልጦ ኣምላኽን ቤት ኣምላኽን ንስኺ ክትነግርኒ ኣይኮንክን። ክነግረኪ ኢለ ኣይኮንኩን። ግን በጃኺ በስመ ኣብ ንበል ሰንበትና ኣይዝረግ። እዚ ኩሉ ንዓኺ ከሐጉስ ኢለ ቡን ክቐራርብ ከም ዘይጸናሕኩ። ስምዒ፣ ሕጂ ሕጂ ካብዘን ብድዕኛታት ፈልዩ፣ ገዛኺ ተኻርዩ፣ ንብረትኪ ገይሩ፣ ሓዳርኪ ዘውጽኣኪ ተኾይኑ መርሓባ። ካብኡ ዝተረፈ ግን ናብዘን ነውራማት እዚኣተን ገጽኪ ክትከዲ ኢልኪ ከይትሓስቢ። እቲ ብሓደ ምዃን፣ እቲ ንወጻኢ ምኻድን ውላድን ተተረፈኪ፣ ገዛኺ ፈልዩ፣ ንብረትኪ ገይሩ ሓዳርኪ የውጽኺ። ሕራይ ክብሎ እየ። ሕራይ ደሓን ኣይኮነን ዝብለኪ ዘለኹ፣ ቁሩብ ዝሰቆርኪ። ያላ ጥራይ በልያ፣ ከይትብያ ዘን ገንዘብ። ዋይ፣ ወይ። ስራ ሓስበ ኣለኹ ማማይ። ጥራይ ሕጂ ድውል ኣቢልኪ ነቲ ሳሚ ሓወይ ወይ ነደይ ሓግዝያ ወይ ከዓ ገንዘብ ምስዳድ ከቋርጾ እየ በልያ። ኣበይ ዘላ ደኣ እዚኣ ሸውዓተ ዓሌታ ናይ ደገ ሪኣ ዘይትፈልጥ ሕጂ ብገንዘብ ሓወይ ሸንዳሕዳሕ ክትብል? እሞ ከዓ ካብ ኣፈይ ክትምንጥለኒ? ደፋር፣ ተሂበያ ክትርእየኒ እንድያ። ደሓን፣ ደሓን፣ ደሓን። ባዕለይ ደዊለ ያላ ሕለፊ ገዛኺ ክብላ እንድየ። እ? ሪሻን ተንቂለ እኮ መላሲ የብለይን። ፈልጠኒ እያ ኸዓ። እወ እሞ እንታይ ኣምጽኦ ደኣ? ንዓና ዘስተሓሰበ ገንዘብ ምስ ኣዲኣ በጥ እንዳበለት ትህምኾ። ደፋር። ደሓን። ረሃጽን ገንዘብ ወደይን ብኸመይ ከም ዘምጽኦ ባዕለይ ይፈልጦ። ካብ መንጋገአን ባዕለይ ጊሒጠ ከውጽኦ እየ። ዋዛ ኣይኮንኩን ርሻ። ከምኡ ጥራይ ግበር ማዘረይ ሽኮር። ምስ ሕቖ ኣቢልኪ ጥራይ ኣውጽአን። ምስ ሕቖ እየ፣ ዋዛ የብለይን። ሃየ በሊ፣ ሃየ እስከ። ሃብና ኣቑሑት ቡን ቀራርብልና። ሃቢ። ውይ፣ ፎ፣ እዛ ማማስ ጀሚርዋ ኸዓ። ዋ፣ ኣቲ ቆልዓ፣ እዛ ፎ ትብል ቃልሲ ኣብ ኣፍኪ ድያ ተወቂጣ? ኣብ መልሓስኪ ተወቂጣ? እሞ ሕጂ ምስ መሓዝተይ ተቋጺረ ኣለኹ ኣነ። ክሳዕ ድመጻን እኳ እየ ድዕለኪ ዘለኹ። ተጸሊልኪ ዲኺ? ጠላዕ ሰበይትስ እንተኾነ እቲ ንዕናይ ተስኢ ክብለኪ ከለኹ ብድድ ኢልኪ ምሳይ ቤተክርስትያን ተሳሊምኪ ምመጻኺ። ካብኡ ተረፈ ከዓሲ ኣደይ ክትመጽእ እያ እሞ ኣቑሑት ቡና ቁርብ ኣቢለ ቁርሲ ግብር ኣቢለላ ክትጸንሕ እኳ ኣይትብልን። ኣንቲ ቁሩብ ባሕፈሪ ጓለይ ከኣ ኣኺልክቲ ሰንበት ምድሪ ከተዛርብና። ማሚ፣ እኮ። ተዘከርናየን ከማን ደው ኢለን። ሰንበት ምድሪ? ውያት ማማይ፣ እንታይ ኣንቲ፣ ኣለዎ ሰንበት ኣንቲ ምድሪ? ተጸሊልኪ እምበር ስኺ፣ ምስ ደማ ምስ ዓሙኺ። ኦ፣ ሃቢ በሊ። ቡን ቀራርብለይ ባዕለይ ክሰትየ። ኣብዚኣ ኩለን ቀርብለይ። ኦ፣ ካብዚ ፍሩታ ክንበልዕ። እዋይ፣ ኣብዚ ደኣ ክንበላልዕ እምበሪ፣ እዚ ፍሩታ እንተዘይንበልዕሲ፣ ብእርጋን ቀደም፣ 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 ቀደም ዓጠቕጠቕ ምበልና። ንሱ እዩ ግርም ኣዝሕል የብለካ። እዚአንሲ ካብተን መንጸጽቲ ይኮናን። ዶልሺ እየን ጥዕማ፣ ዶልሺ። በጃኺ ግደፍኒ፣ መመሊስኪ ቁስለይ ኣይትጉድእኒ። እዚ ኩሉ ሕጉስ ግዜ ክነሕልፍ ኢለ ክዳሎ ከም ዘይጸናሕኩስ ብንግሆ ክትጅምርኒ? ኣደ፣ ብንግሆ። ቁስልኺ ትጎድኢ ዘለኺ ባዕልኺ ኢኺ ንስኺ። ቁስልኻ ተሕውዪ ትኽእሊ ኸኣ ንስኺ ባዕልኺ ኢኺ። እወ፣ ዕላማ መርዓይኺ ክትዝክሪ ነይርኪ። ንሱ ብዓዲ ወጻኢ ከይዱ በጥ ኢሉ ደኣ እሞ እንታይ እዩ ጉዱ? ዶስ ኣብኡ ሰበይቲ ኣላቶ እያ? ኣደ። ኣደ ኣይኮነ። ወይለከ። ቁሩብ ዝወላዲትኪ ትብለኪ ዘላስ ይሰቆርኪ እንቲ። ኩሉ ኣምላኽ ዝበሎ እዩ ዝኸውን። ቤት ኣምላኽ ስለ ዘርፈድኪ፣ እዚ ኣነ ዝብሎ ዘለኹ ንስኺ ክትብሎ እዩ ዝግባኣኪ ነይሩ። ኣንቲ ግደፍ እንዶ። መጭቆርቆር ኣይትበልለይ። እንታይ ክገብር እየ ለይቲ ምድሪ ጋሕጊሐ ቤት ኣምላኽ ዝሕኩሖ ዘለኹ? ስራኽ ዘይኮንኩን። ንስኺ ጽቡቕ ክትረኽቢ ኣነ ክድቅስ ዘይኮነን። እዋ፣ ንነብስኺ ዘየስተናበርክስ ንስኺ ኸኣ ንዓይ ዝግበርን ዘይግበርን ክትነግርኒ? ዋይ። ደሓን፣ ንስኺ ድላይኪ በልኒ። ጽባሕ ንግሆ ግን ፈጣሪ ዝኹሉ ወጻዒ ርእዩ ክኽሕሰኒ ምዃኑ እየ ዝፈልጥ። ኣቲ ቆልዓ ግደፊ። ፈጣሪ ፈጣሪ እንዳበልኪ ምስ ፈጣሪ እየ ከይተባእስኒ። እስኺ ብዓራትኪ በጥ ኢልኪ ከለኺ እየ ጋሕ ጋሕ ምድሪ ከይደ ገዝኡ ዝኹሕኩሕ ዘለኹ። እወ፣ ቅድሜኺ እየ ንዓለምን ንፈጣርን ዝፈልጥ። ሕጂ ሰበብ ከይተምጽኢ ቀልጥፊ። እታ ቡን ኣፍልሕያ። እንታይ ደሞ ኢለኪ? እንድዕልኪ ባዕልኺ ትፈልጢ። ሃየ ቀልጥፊ። ኣፍልሕያ ሃየ ቀልጥፊ። ወይ ቀድሕያ። ሙሴ ውሽጢ ገዛ ስለ ዘሎ እኮ እየ ዝሕሸና፣ ምሽ ሓቂ? ጽቡቕ ጌርኪ መሓዛይ። ሰብኣይኪ እንተ ደኣ ኣሎ፣ እዛ ገዛኺ እተውያ እያ ዘይትመጻኒ። ልክዕ ከምዛ ከልቢ ዝተኣስራ ክሓልፍ ኣይክእልን እየ በቃ። እሞ እሱ ፈሊጠ እኮ እየ ኣብዚ ንጽናሕ ኢለኪ። ዋዕ፣ በጃኺ ኢልናኪ፣ ተኸኾኽኩም ከኣ ይራኸብኒ። ሓቂ ዘረባ፣ ምልኣኹ ክኸብደካ መዓት እዩ። ከመይ ጌርኪ ኢኺ ከይባህረርኪ ምስኡ ትሓድሪ ብጣዕሚ እዩ ዝገርመኒ። ዋእ፣ መልክዑ ደኣ ሃነ እንድዩ እዚ ሰብኣይ ኣይቅጭን። ግዳ፣ ንስኺ ገለ ክትዛረቢ ኢኺ። እንታይ ኮይነ ኢለ ክብህረርካ? ዋእ፣ መልክዕ ብዘይ ገንዘብ እሞ ዘይባህርር ዶ ኮይኑ? ዋእ፣ ኣይትሓዝለይ። ኣነ ሰብኣይኪ እንተ ደኣ ምጽእ ኢልኒ፣ ልክዕ ከምዚ ዝብኢ ብጥቓይ ዝሓለፈ እዚ ነብሰይ ግፍፍ እዩ ዝብለኒ። ብነብስኺ ተቐበልክዮን እምበር፣ ክገርመኪ ኸኣ፣ ምሳኺ እዩ እምበር፣ ምስ ማርያ ጉድ እዮም ክሰማምዑ። ዋ፣ ንሳ ደኣ ሓንቲ ቃጭማር እንድያ፣ መዘዛዝ ትብለሉ ትኸውን። መሓዛይ፣ ወላ ዳ ጽልእኒ እምበር፣ ኣነ ግን ኣይፈትዎን እየ። ዋእ፣ ኣቲ ብነብስኹም ኢኹም ደይሰማምዑ ኮይንኩም እምበር፣ ደሓን እኮ። ዋእ፣ ኔበልለይ። ኣነ ምስዚ ዋላ ሰሙን ኣይምተቐመጥኩን። ዋእ፣ ንዓይስ ካብ እጅ ሓሊፍ ገለ እዩ ዝርእየለይ። ኣቲ መሓዛይ፣ ከምኡ ኮይኑ ስለ ዝስምዓኪ እምበር ደሓን እኮ። ኣነ እኮ ኣብ ናብራና ለውጢ ስለ ዘይገብር፣ በቃ ኩሉ ግዜ ቁሱን ስለ ዝኾነ እየ እምበር፣ ብኻልኡ ደኣ ሰብኣይ እኮ እዩ። መልክዕ ጥራይ እሞ እንታይ ክዓብስ እዩ? ሰብኣይሲ ተመን ጓሲሱ እንተመጸ እዩ፣ እንታይ ክዓብስ እዩ ጎሰስ ጎሰስ ኢልካ? ዋ፣ በጃኺ ለግሲ ቁሩብ ትእምሮ ክስርሕ እዩ። ስምዒ እስከ ነቲ ጓል ሓፍቲ፣ እንታይ ነፊዑኒ ኢሉ እዩ ናብቲ ዘለዎ ዓዲ ዘይወስደኪ? ካልእ ትስትረፍ ነታ ኣዴኺ ምጠቐምክያ፣ ንዓና እውን ምሓገዝክና። ንዓኹም ክጥዕመኩም ኢልኩም ከም ዝምርዓኹም እንዳ መዓስ ጠፊእኒ? ከምኡ ዘይኮነ? ከምኡ እምበር ከመይ ደኣ? ርኢኺ ኣለኺ ጓል ሓፍቲ፣ ፈለማ ፈለማ ርቡሕ ናብራ ትነብሪ። በቲ ሓደ ወገን ከኣ ስድራ ቤትኪ ትኣሊ። ንሪኦም እንዲና ዘለና፣ እዞም ኩሎም ዓድና ብናይ ወጻኢ ኣሕዋቶም ድዮም ቤተሰቦም ናብርኦም ክቕይሩ? እንታይ ኮንኪ? እሞ ንስኹም ጥዑም ናብራ ክትነብሩስ ንዓይ ረኪስኩም ህይወትኩም ክትቅይሩ? ከምኡ ዘይኮነ ዘሎ እቲ ዘረባ። እምበር፣ እንተኾይኑ? ደሓን ናቱ እሞ ግደፍዮ፣ ብዛዕባ ናይቲ ወጻኢ ጥራሕ ንዛረብ። እንታይ ኮይነ ኢሉ ምውሳድ ዝኣበየኪ ዘሎ? እስከ ኩለን ንገርኒ። ደቀይ ኣብ ስደት ክወልዶም ኮነ ከዕብዮም ኣይደልን እየ። ኣብ ዓደይ ክኾኑለይ ይደሊ እየ ዝብል ዘለኹ። ኪራት እምበሪ፣ እዚ እሞ ስቕ ኢልካ ጠሪስካ ሃበስ ቀደስ ዘረባ እዩ። ወሸለ ኣብ ወጻኢ ተወሊዶም ዓብዮምሲ እንታይ ከፊእዎ እዩ? እዋእ፣ ኣንታ ኣነስ ዘይረኽቦ ደይብለይ። ዳሕራይ ከኣሲ ኣብ ወጻኢ ድዮም ክዓብዩ ኣብዚ ዓዲሲ ኣበይ ምስ ተረኽቡ እዮም ጓለይ? ውይ፣ ከምኡ እዩ ትበላ ሳኮይ? ክርከቡ እንድዮም። ርኢኺ ኣለኺ፣ ቅድም ከም ጨቓዊት ሞሻሕሻሕ መበሎም፣ ደገ ድዮም ክዓብዩ ውሽጢ ሽዑ ምርከበሉ። ኣኺልካ ኩሉ ግዜ ብበጊዕን ብደርሆን ዲኻ ክትምስል? ካልእ ኣብነት ዲኻ ስኢንካ ወደይ? ኣይ ንሳተን እንድየን ሻሕ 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 ኢለን መሊአን፣ እዚ ኩሉ ደንበና መሊአንኦ ዘለዋ። እቲ ዘረባ ኸኣ እሱ ዘይኮነሲ፣ እንስሳ ይኹን ሰብ ብዛዕባ ጉዳይ ምፍራይ ኢና ንዛረብ ዘለና። ዋዕ! ኣይትሕመቒ ጓል ሓፍቲ። ዘተክዝን ስቕ ዘብልን የብልክን። ዳሕራይ ከኣሲ ከይሓፈረሲ፣ ሰብ ካብዚ ንወጻኢ እንዳኸደስ እሱ ካብ ወጻኢ ናብዚ ክምለስ እየ ክብል ኣንተ ክንደይ ይሓምቕ። እዛ ዘረባ እዚኣ ምስ ሰማዕኹ ድቃስ ዘይብለይ ለይቲ ሓዲረ። ሓቁ። ወዲ ጊላ ኸ? ሓቁ። እምበኣር ንስኻ ትድግፍዮ ኢኺ። ይድግፎን ፈረቓን። ካብ ዓድኻ ርሒቕካ ስደት ድዩ ደኣ ጽቡቕ ኮይኑ? ይድግፎን ፈረቓን። ርኢኺ ኣለኺ ጓል ሓፍቲ፣ እቲ ስደት እኮ ሕጂ ዝተጀመረ ኣይኮነን። ቀደም ባዕለያይ ነዛ ማሕረስ ክብሉ ማይ ጥብ ናብ ዝበለታ በብወቕቱ ፈቖዶ መታሕት፣ ፈቖዶ ባሕርን ጣሕርን እናበሉ እዮም ዝሓርሱን ዝዓጽዱን ነይሮም። እስኻትኩም ግዳ ዕድለኛታት እንዲኹም፣ ሎሚ ደኣ ኣይትሓርሱ ኣይትጉልጉሉ፣ ዶላር እኳ ሒዝኩም ትመጹ ጓል ሓፍቲ ትሕመቒ ዋዕ። እሞ ኮለል ኢሎም ዶ ተርፉ ነይሮም እዮም? እንስስኦምን እኽሎምን ሒዞም ከኣ ናብ መረበቶም ይምለሱ ነይሮም። ንሱ ከኣ ዝሓዝኩ ሒዘ ዓደይ እንተበለስ እንታይ ጌግኡ? ዓደይ ይሕሸኒ፣ ኣብ ዓደይ ምስ ሰበይን ቤተሰበይን ኮይነ ማሚቖ ክነብር እየ ዝደሊ ይብል ኣሎ። ምሽሙሽ ኮይኑ። እዋ። እህናይ ደኣ። ጠላዕ ሰብኣይ ደኣ እሞ ኣብዚ ሎሚ እዋንሲ ዓደይ ክምለስ እየ፣ ዓደይ ክምለስ እየ ክብል እንታይ ኮይኑ ዝፈርሕ? ርኢኺ ኣለኺ ጓል ሓፍቲ፣ ፈራሕ ሰብ ድማ ኣይሓልፈሉን እዩ። ኣትን ኣብዚ ኾንክን ሕትኽትኽ ካብ ትብላ ኣብቲ ውሽጢ ኣቲኽን ደይትዘራረባ? ኣብኡ ክንደይ ተዕልላ ኣብቲ ውሽጢ? ተምሴ፣ ተህዊኻ ስለ ዘላ እኮ እያ። እቲ እንታይ ስራሕ ኣለዋ እያ ትህወኽ? ተትህወኽ ዶ ኣብዚ ኮይና ትዛረብ ኣላ? ዋ! ሙሴ፣ ስነ ስርዓት እባ። ኢሂ፣ ሶለና ከ ስራሕ የብላን ኢሎምኻ ነይሮም? እቲ ካብ ወረ ምቕባል ሓሊፍክሞ እንታይ ስራሕ ክህልወኪ? ወረና። ዋ! ስነ ስርዓት ግበር ሙሴ ሓራይ ኣይትጻረፈኒ። እቲ ኪድን ጭዋ፣ እንታይ ስነ ስርዓት ትፈልጢ እስኺ? እንታይ ዶ ትፈልጢ ኢኺ ብጀካ ኣብ ኣንጎሎ ኾንካ ሓዳር ዳማትኪ ምፍራስ ምሕማይ? ካልእ ስራሕ ኣለኪ ድዩ እስኺ? ካብ ከምኡ ትገብሪ ግዳ ሓዳርኪ ደይ ትገብሪ? ዋ! ሙሴ፣ ትዛረቦ ዘለኻ ርዳእካ ኣሎ? ኣንቲ ስቕ እንዶ በሊ እስኺ። እንታይ ኮይኑ ደይርዳእኒ? ሓሲበ ደይኮንኩ ዝዛረብ ዘለኹ። ሙሴ፣ ስማዕ ሓራይ፣ ኣነ ሓዳር ምግባር ሰኣንኩ ከይመስለካ ሓራይ። ከመይ ዝበለ ሓዳር ከማን ክገብር እየ? ተኺድ እስኺ እታ ሓዳር ክትገብሪ ሓዳር ተፍርሲ እምበር። ደሓን፣ ደሓን። ኪዲ ጥራይ ኣብዛ ርኢኻ። መሓዛይ። ኣቲ ኪዲ እተዊ፣ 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 ኪዲ። ኪዲ በልኪ ደሓን፣ ኪዲ እተዊ። ኣበይ ደሎ ዘንጎረዒ ወደይ እዚ? ትርእየኒ ኢኻ፣ ኣነ ሶላና፣ ኣነ ደኣ እሞ ሓዳር። ከመይ ዝበለ ሓዳር ክገብር እየ ከርእየካ እየ። ሓዳር ምግባር ከኣ ሰኣንኩ ከይመስለካ ሓራይ። ንዕቲ እስኺ ሕለፊ ገዛ እቶ፣ ሕለፊ ንዒ። ኣንቲ ንዒ እንዳ ሕለፊ። ኸኣ ምሕጋዝ ኣቢኻኒ። ባእ። ሓራይ፣ ንስኻ ደኣ እንታይ ኮንካ ዘይትስደድ? ዋይ፣ በዓል ንሕና ደኣ እንታይ ኢድ እግሪ ኣለና፣ እቲ ጓል ሓፍቲ? ኣብኡ ኸይድና ኸ እንታይ ክንገብር? ዳሕራይ ከኣ እዛ ዓድና እኮ ኮፍ ኣይበልክዮን እምበር፣ ዓድና ንፋሱ ክጥዕም ጉዳም እዩ። ርኢኻ? ናብቲ ናቱ ሓሳብ መጺኻ። ንሱ እውን ኣብ ዓደይ ይሕሸኒ፣ ኣብ ዓደይ ኮፍ ክብል እየ ዝደሊ ዝብል ዘሎ። ክላስ እምበሊ፣ ብነብስኺ ትሰምዒ ፍጥረት ኣይኮንክን። በጃኺ እስከ ኩሉ ዘረባ ገዲፍኪ ማይ ሃብና። ዋንጫ ከይሓዝካ ዘረባ ጽላእ ንብል ነይሩ እያ ተስፋጽዮን። ክንደይ ክትዛረቢ ኢኺ ጓለይ? ደይትሰምዒ? በዚ ተኸድካ በዚ ትሃድም፣ በዚ ተኸድካ በዚ ትሃድም። ዋይ። ዋይ፣ ኣቲ ማይ ዲኺ ኣምጺኽለይ? ማይ ምሽ ዋይ። ማይ ደኣ እንታይ ክሕዘኒ? ደይ ስዋይ ድሕዞ ደኣ ንሰብኣይ። ግዳ ናይ ሎሚ ጎራዙት ኣፍ ኣፍ ሰብኣይ ክትምልሳ፣ ናብ ኣፍ ሰብኣይ ዝኣቱ ስዋ ክትገብራስ ኣይተዓደልክንን። በጃኺ እስከ ኳኳ ኣምጽለይ። እሞ ቢራ ዶ ክምጸልካ? ያያ፣ ተኸዓብሰለይ። ተኸኢልካ ክልተ ግዳ ግበርዮ። ሓቁ ትብለኒ እንታ? ሃበኒ ሕጂ። እንታይ ክበኪ? ዋ፣ ናለከረካ። እዋ፣ እንታይ ደኣ ማናጣል ገለ መለ? ንዓይ ኢልኪ ግን ኣምጺኽያ። ዋ፣ ንሓንሳብ ኢለ እኮ ኣይህበካ። ማለተይስ ከምቲ ሼር ጌርና ክንበልዓ። ካልኣይቲ እሞ ዘይንገዝእ። እንታይ ተረፈ ዘብልዕ ኣለኪ? ውይ፣ እንታይ ዘይርድኣካ እንድዩ። ዋ፣ ማራ እስከ ትስሕለኒ ኣለኻ። ሮማንቲክ ወዲ ከለኻስ። ኦ፣ ሕራይ በቃ ደሓን እንኪ። እሞ ከምዚ ጌርካ ክትበኒ ከለኻ ከምዚ ኣፍያ ልግብ ኣቢልካ ምጽው ተብሎ ዘለኻ ኮይኑ ይስምዓኒ። ኣብ ቅድሚ ኣምላኽ በሊ። ምስጋማ። ብስራት ካብ ሞርያና ቡክስ ንኹልኹም ኣፍቀርቲ መጽሓፍ። መጽሓፍ ዘይሃሰሰ ፍቕሪ ብደራሲ መንእሰይ ኢንጂነር ፈንቅል ተስፋማርያም ዝተደርሰት ኮይና፣ ኣብ መንጎ መንእሰያት ዝፍጠር ሓቀኛ ፍቕሪ ዘለዎ ሚዛን፣ ጽልው ኣብ ትምህርቲ፣ ፍቕሪ፣ ስድራ፣ ዕላማን ንዝብሉ ዛዕባታት፣ ከምኡ እውን ኣብ መብዛሕትኦም መንእሰያት ጠንቂ ውድቀት ትምህርቲ፣ ብፍላይ ድማ ኣብ ኮለጃት፣ ፍቕሪ ኣብ ኣንጻር ጸወታ ምስ ዘጋጥም እዩ ንዝብል ኣጉል እምነት መንእሰያት፣ ደራሲ ካብቲ ናቱ ሕሉፍ ተመክሮ ፍቕሪ ተበጊሱ፣ ፍቕሪ በቲ ልክዕ ኣካይዳ ኣንፈቱ እንተ ደኣ ኣትሒዝካዮ ሽግር ከም ዘየምጽኣልካን ካልእ ምስቲ ዛንታ ተኣሳሲሮም ዝኾኑ ጽኑዕ ዕርክነት ኣብ መጽሓፍ ዘይሃሰሰ ፍቕሪ ኣስፊርዎ ኣሎ። ደራሲ መጽሓፍ ዘይሃሰሰ ፍቕሪ ብዓውዲ ሲቪል ኢንጂነሪንግ ዝወደአ ኮይኑ፣ ኣብ ስነ ጥበብ ዓለም ድማ ኣብ ድርሰት፣ ኣልያ፣ ከምኡ ድማ ኣብ ተዋስኦ እጃሙ ዘበርክት ዘሎ መንእሰይ እዩ። በቲ ዘለዎ ተውህቦን ብርቂ ዝኾነ ክእለት ኣዘናትዋን ተሓጊዙ ድማ ንመጽሓፍ ዘይሃሰሰ ፍቕሪ ኣዳልዩ ናብ ዕዳጋ ዘርጊሕዋ ኣሎ። ሃየ እምበኣር ዓዲግና ነቲ ደጋጊምካ ክተንብቦ ሓዲስ ዝኾነካ ዛንታ ፍቕሪ፣ መጽሓፍ ዘይሃሰሰ ፍቕሪ ዓዲግና ነንብባ። ኣድራሻና ብውልቂ ክትገዝኡ ኮነ ብጅምላ ክተከፋፍሉ ንእትደልዩ www.morianabooks.com ኢልኩም ወይ ብቁጽሪ ቴሌፎን 31 68 72 54 34 2 ተወከሱና። ጠለባትኩም ክነማልእ ድልዋት ኣለና። ብዝያዳ በዚ ስዒቡ በብሃገሩ ተገሊጹ ዘሎ ኣድራሻና ብምጥቃም ኣብ ዘዘለኹሞ ሃገር ብቐሊሉ ክትረኽብዋ ትኽእሉ። ሳራ፣ ኮነ ኢልኪ ዲኺ ንዓይ ኣብ ህልኽ ተእትውኒ ዘለኺ? እንታይ ኮይነ ኢለ እሞ ክተሃላለኸካ? ዘይ ባዕልኻ ትተሃላለኸኒ ዘለኻ እምበር። እሞ እንታይ? ከምዚኣ ኢልካ ሓዳር ክትግበር እያ ኢልኪ ትሓስቢ ኣለኺ ማለት ድዩ? እንድዒ ንስኻ እምበር ኣነስ ኣብ ሓዳር እየ ዘለኹ። እቲ ሰብ፣ እዚ ዘረባ ናብ ዘይኣንፈቱ ኣይተትሕዝዮ። ከምዚኣ ኢልካስ ሓዳር ትግበር እያ? እሞ እንታይ ኢኻ ትብለኒ ዘለኻ ሕራይ? ኣይተረድኣንን እኮ ትብለኒ ዘለኻ። ድብለኪ ደለኹ ርዱእ እዩ። ሓዳርኪ ብሰላም ምርሒ። ምስ ሓንቲ ሓዳር ደይብላ ሰብ ስቕ ኢልኪ ጉጅም ኣይትበሊ እብለኪ ኣለኹ። ሓዳረይ ደኣ እሞ ሕጅስ መን ዶ ይኣልየለይ ኣሎ እዩ? ሓዳርኪ ተትመርሒ ደኣ ኣነ ብዓብየይ ኣብዚ ኮፍ ኢለ ከለኹ ምስ ሓንቲ ዘይትረብሕ ሰብ ኣብ ኣፍ ደገ ኣብ ወረ ምኣተኺ ነይርኪ? ቁሩብ፣ ቁሩብ ብስራሕ ደይኮንኩን ደኺመ መጺአ። ኣነ ብዚ ምስዛ ቆልዓ ቆንፈዘው ክብልሲ ቁሩብ ምሳሕ ክትቕርብለይ ኣይትኽእልን? ኣለይ መለይ ክትብልኒ ትኽእልን? ኣታ ሙሴ፣ ቀልጢፈ ክመጸካ እንዳበልኩ ዕላላት ሒዛትኒ። ከም ዝደንጎኹኻ ኸዓ ሕጂ እዩ ዝርድኣኒ ዘሎ። ደሓን፣ ካብ ዘረባ ናተይ ዘረባኣ እንዲኺ ትሰምዒ ዘለኺ፣ ብኸምኣ ተወጺኽያ ኸዓ ደሓን ክንርእየኪ ኢና። እንታይ ፍሉይነት ረኺብክላ ሕጂ? ማለትሲ እንታይ እንታይ ጥዒማትኪ ማለት እዩ? ፍቕሪ ፍቕሪ። ፖው! ንሕና ደኣ ዘየለና? ድሕሪት እኮ ኢና ተሪፍና ዘለና። እንታይ ማለትካ እዩ ድሕሪት ተሪፍና ገለ? ሓቂ ዘረባ እዞም ኮተቴ ናይ ሎሚ ነዛ ፍቕሪ ትበሃል ነገር ከም ሮኬት ወንጭፍኩም ንየው ኣብጺሕኩማ ኢኹም። ንሕና ደኣ ደየለና? ልክዕ ከምዛ ማኪና ኣብቲ ኦልድ ፋሽን እኮ ኢና ስታክ ጌርና ዘለና። ዋ፣ እሞ ኮቴቴ እባ ኣይትበለኒ ታቢቢ። ኣነ እኮ ሕጂ ዓባይ ጓል እየ። ኖ፣ ኖ፣ ነዞም ንኣሽቱ ማለት እየ። እምበር ንስኺ ደኣ እሞ ከምዚ ዓይነት ስምዒት ናይ ፍቕርን ምፍቃርን ዘለኪ ደኣ እሞ ማራ ዓባይ ጓል እዋ። ማራ ኸኣ እምበር። ብፍላይ እቲኣ ትገብርያ ነይርኪ፣ ፖው፣ መግለጺ ዘይብላ ዓባይን ሽኮሪናን ጓል ምኾንኪ ነይርኪ ማለት እዩ። ደሓን፣ ደሓን፣ ኣነ ከምኡ ይደልን እየ። ዋላ። ከናፍረይ ምስዛ ለካሊካ ኣልግብ ኣቢልካ ኣፍኩስኩስ ኣቢልካ ሰዓመኒ። ፖው፣ ብቲዮሪን ብግብርን ዝተሰነየ ገለ ዓይነት ትምህርቲ ኮይኑ ማለት እኮ እዩ። ኣንታ ባዕልኻ ትፈልጥ፣ ሕጂ ኣፍኩስ ኣቢልካ ጥራይ ሰዓመኒ። ጥራይ ተስእ ክስዕመኪ። ኣነ ነግረኪ ኣለኹ ሳራ፣ ድሕሪ ሕጂ ወይ ሓዳርኪ ወይ ንዓኣ ምረጺ። ድሕሪ እዛ ሕጂ ነዛ ሰብ እዚኣ ኣሽንኳይ ኣብ ውሽጢ ገዛይ ኣብዚ ከባቢ ገዛውቲ ከማን ገጻን ልምጽማጻን ከይርእያ። እዋ፣ ስማዕ እንዶ ግን ሙሴ፣ እዚ ገዛ ንዓይስ ገዛይ ኣይኮነን ድዩ? ገዛኺ ተኾነኸ ንዓይ ድሕርቕ ነገር ክትገብሪ ኣለኪ? እምበኣር ንስኻ ኢኻ ዘሐጉስ ትገብር ዘለኻ። ኣቲ ሰብ ኣፍ ኣፈይ ኣይትመልስለይ። ዘረባኺ ኣደብ ግበርሉ። ኣነ ነግረኪ ኣለኹ ሳራ። ብሰንኪ እዛ ወረ በላ ሰብ ሓዳርኪ ከይፈርስ ተጠንቀቂ። ሲልኪ ገዛይ ዶ ገለገለ ይትበልኒ ንዓይ። ንስኻ ጥራይ ሓዳርካ ከተፍርስ እምበር ኣነስ ኣብ ሓዳረይ እየ ዘለኹ። ኣነ ዶ? እዘን ሰበይቲ ሰን ይመስላ። እተን ሓማት ጓል ሓፍተይ ይመስላ። ዋላ ተራግጸን እውን እሱ ድየ ዓንዳፌን ባዕለንስ። ሰኔ፣ ሰንሲ ሰኔ። ኣትን ሰበይቲ! ንዓኽን እንደ ኣትን ሰበይቲ! ንዓይ ዲኻ? እወ ንዓኽን። እንታይ ደኣ ኣትን ሰበይቲ ትብልሲ? ወይዘሮ ርሻን ኢልካ ዘይትጽውዓኒ። እስኽንከ ኣነ ዝመስል ኳዕናን ሰብኣይ እንዳጸዋዕኹን ኣስቅጥ ተብላሲ ኣብ ምንቲ ምንታይ እዩ? ፕላስ በል። ንስኹም ከ እንታይ ዝረኣ መልክዕ ኣለኩም እዩ? ኩልኹም ሓደ። ምስ መን ኢና ሓደ ዝኾንናኸ? ኣንታ ምስቲ ሓብትኻን ጓል ሓብትኻን እምበር ኩልኹም ሓደ እውን። ምስ እንዳ ኩላትና ሓደ ወ፣ ኩላትና ቅጭን። ደይ ብቐደሙሲ ዘርእኹም ከተዳቕሉ እንዳ ኢኹም ተዋሲብኩምና። ወይ! ኣንታ ክንደይ ትደፍር ኢኻ ንስኻ። ይሂ እንታ ነፊሕክን። ነፊሕ መቕተሉኻ ንፉሕ፣ ንፉሕ፣ ንፉሕ። ዋይ፣ ዘይክብርቲ ሰበይቲ፣ ዘይተቑቆባ ከባዕልኽን። ኤህ፣ ይቆብቁ እኳ። ኣንታ ክንደይ ትደፍሩ። ጥሜትኩም ዘይትጸሩ። እንታይ ጌርናኩም ኢና ትብጽብጹና? ብጽብጽ የብልኩም። ንስኻትኩም ደኣ ከመይ ጌርኩም ኢኹም ምሳና ክትወዳደሩ? ናይ መን ሻሕካራት? ሻሕካራት ወ ሻሕካራት። የህብ ኣይትመስሉ። ዋይ፣ እሞ ኣብቲ ገዛኽንሲ መረጼን የብልክንን በላኒ። መረጼን ደኣ መን እዩ እምበር? ከማኹም መኣስ ኮይና ገዛ ገዛ ከይድና መረጼን ንርኢ? እሞ መረጼን እንተሊክንሲ፣ ፈለም ኣብቲ ገዛኽን ነቲ ገጽክን ምርኣኽኖ፣ ሽዑ መና ይህበን፣ ሽዑ ምተዛረብክን ነርክን። ኣነ ሰብ ይመስል ካባኽን ንላዕሊ። ወይ! ሓባል በልያ ከይትቕድመኪ። ደሓን ደሓን፣ ናይታ ቀጭን ጓል ሓፍተይ ደኣ ንግበር እምበር፣ መልክዕኽን ስበይ ክኸደክን፣ እንተ ብቲ መረጼን እንተ ብቲ መደቀስኽን ክጸንሓክን እዩ። ኣበይ ክትጸንሕ ደኣ? ድገማ እባ። ኣንታ ዛዕጋፍ፣ ዛዕጋፍ ወ ዛዕጋፍ። ኣንታ ሓማት ተባሂልክንሲ ከምዚ ጌርክን ክትጸርፋ? ሓማት ተመን ትንከስካ ሕሙም። ዋዕ! ተነፋሕ እኮ ኢለካ እየ ዓንተቦይ፣ ኣይሰማዕካንን እንዲኻ? ዋይ፣ ከመይ ሕነ ኣበልክን ጓለይ፣ ርግምቲ ፍጥረት። ተቖብቆብላ ነታ፣ ይቖብቆብክን እዝግሄር። ርግምቲ፣ ርግምቲ ፍጥረት። ደሓን በላ ክትሪኣ ኢኽን፣ ክትሪኣ ኢኽን ርሻን። እታ ጓል ሓፍተይ ከመይ ገይረ ባሕሪ የሳግራ ክትሪኣ ኢኽን። ኣይኣነን እየ። ደሓን፣ ደሓን። ሓቅኽን እንዲኽን ደኣ። ዋይ፣ ግና ህበይ ህበይ። ተጸሪፈ እኳ ዘይፈልጥ ብሰብኣይሲ። ኣታ፣ እንታይ ምዕቕ ኣላሲ። ስምዒ እስከ ንስኺ። ንዝድገም ናብራይ፣ ንዘይድገም ምንባር፣ ምፍላይ መሪጽካዮ ኣርሒቕካ ምስዋር። እምነት ተነጺፈ ምምላስካ ክጽበ፣ ኢደይ እኮ ዘይሃብኩ መዓስ ከረብሪበ። ክኾነለይ ብተስፋ ዝነብሮ ሃንቀውታይ ኣይትስበሮ፣ ክኢለ ኪዳነይ ክሕሉ በጃኻ ምሳይ ሃሉ። ፍለጠኒ ኣለኹ በለኒ በጃኻ ንዓ ምጻኒ፣ ድንግል ልበይ ንዓኻ ክትጽበ ንዓ ንባ ሎምስ ረብሪበ። ማህፀነይ ከይነፀፈ ዕምባባይ ከይረገፈ ዕድመ ጓል ከይተኣስረ ተስፋይ እውን ከይተቐብረ ፍለጠለይ ኣለኹ በለኒ በጃኻ ንዓ ምጸኒ ካብቲ ማዕዶ ናብራ ዓዲ ጓና ንዓ ተሎ ቤትና ይሕሸና። ንዝድገም ናብራ ንዘይድገም።